ጸጋን ሰላምን ናይ ጎይታና ኢየሱስ ክርስቶስ ምስ መንፈስኩም ይኹን ምሳኹም ዘለኹ ሓውኹም ዮናስ ከም ፋሪጀር አምላኽ እግዚአብሔር አምላኽ ስለዝፈቀደ ሎሙን እዚ ዕድል እዝን እዚ ግዜን ስለዝሃበና ክብሪ ምስም ይኹን እዚ ዩቲዩብ ቻናል እዚ ናይ ጸጋ ዘመን መግቦት አገልግሎት ዝፍነወሉ እዩ ስለዚ ነዚ ናይ ዩቲዩብ ቻናል ንኸዓቢ ናብ ኩሉ ዓለሙን ንኽበጽሕ ሼር ኮሜንት ላይክ ሰብስክራይብ ናገበርና كنابيو بفور أملاخ إنحسنكم كم فارق جار أملاخ لما عندي سلنا مستير زمن يقرب كرر يزرله زلنا يا زمن ناي تسقى زمن ناي محرة زمن ناي سلام زمن ناي مستير زمانيو إن أنا بالكل جزء سكلو مجن حدا حسب كذا اللي له ناي مستير زمن كنبل كلنا أنت أنا بزلنا مصحف قدوس كناس نخلنا مش ناي تنبيت زمن الله ناي مستير زمن كالله إن نبل لك كمت ناي حق زمن زنبرة محج خا ناي تسقى زمن زلو ناي تنبيت زمن الله ناي مستير زمن كالله ناي تنبيت زمن نيريو ناي تسفى زمن ناي تنبيت زمن نيرو حج ما ناي مستير زمن يزلو ناي مستير زمن كنبل كلنا جن انتهي مالتي حجي زي تصور مستير يلن حجي زي تخدنا مستير يلن نقول جن زي ناي تسقى زمن زي مستيرين يرو نعبنت قدس باولس كزارب كله أبزمت الفيديو بدن بخقول صحفتني ما أتوق خوننا جن باولوس اب رومي مصحف مراف 16 كم زيبل ناتي بمسرت اتكاب زل عالم تصوير زنبره حجنا زتغلص مستير كاب زل عالم تصوير زنبره حجنا زتغلص مستير ريهم سلازي باولوس مستير حزو مصيرلو غلغله سبات مستير باولوس مستير حزو مصيرلو خنبل كلنا أربعة سيلكم هتزاربو باولوس منم استغلص له مستير يلن باولوس منم حزوز مسا مستير يلن باولوس دستمارو تمرت كلهم اب بوليچدان اب اوريت اب حقي اب مزمور اب تنبيت እንደገና 10 ተከልታ ሐዋርያ ዘስተማሩ ትምርቲ ጳውሎስ ዘስተማረ እንበር ጳውሎስ በፉሉ حزوز مسا مستير يلن زول ሰዋታለው በጣም ዘሕዝን حج زلا بيت كريستيان كتدهبلو زغبا ازنبره كم عين حقي ابتن باولوس تغلصلو مستري ابتي باولوس برائي توهبني اذ مستري زي كاب زلا عالم تصوير زنبره حج ግን استغلص مستريو زبولو ابتن باولوس زتوهبو مستري بيت كريستيان كتدب زغبا unfortunately ግን አይኮነን እዚ ኮን እንዳሃለው በዝና ሐዘንና خلنا ድማ ገለገለ ሰዋትካ አፍና ኸትሕዝና نمصحف قدس ون نخعصو مصحف قدس نخيزارب مصحف قدس نخيصفحفح ناي مصحف قدس حق نخيغلص دما باولوس زتغلصلو من مستير يلن زول سوات كا الله እዚ ድማ በጣም አንጻር ወንጌል ሙቋሚ አንጻር ቃለ እግዚአብሔር ዶም ባሊ ካብተ ክንዕጎሶን ክንጽመመን ዘይንኸል ሓደ ነገር እዚ ስለዚህ ናይ ምስጢር ዘመን ክንምልከልና ግን እንታይ ማለት ናይ ጳውሎስ ዝተገለጸሉ ምስጢር ከአይኒ ጳውሎስ ሒዝዎ ዝመጸ ምስጢር እንታይ ዓይነት ምስጢር ጳውሎስ ምስጢር ተገሊጽለይ ክብል ከሎ ነገሩ ግን ጳውሎስ ሒዝዎ ዝመጸ ምስጢር እንታይ ዓይነት ምስጢር ንጳውሎስ ዝተዋሃቦ ምስጢር እንታይ እዩ ብዝግባእ መፍላጥ يدلي مخنياتو ازي زلنايو زمن نا እግዚአብሔር ምስጢር ዝተገለጸሉ ዘመን ካብዘለ ዓለም ካብውሉድ ወለዶ ተሰዊሩ ዝነበረ ምስጢር ካብዘለ ዓለም ካብውሉድ ወለዶ ተሰዊሩ ነገር ግን ኣብ ልብ አምላኽ ተዓቂሩ ዝነበረ ምስጢር እግዚአብሔር ንጳውሎስ ገሊጹሉ ነገሩ ግን እዚ ምስጢር ዝንታዩ እዚ ምስጢር እዚ ና ኢየሱስ ክርስቶስ ትንሳኤ እዩ كم تجلس حسبلو نو باولوس تجلسلو مستير يلن نباولوس تجلسلو نا ኢየሱስ ክርስቶስ ትንሳኤ ይዙል ሰዋታለው እዚ ዲ ንጳውሎስ ተገለጸሉ ና ኢየሱስ ክርስቶስ ትንሳኤ ከነ ምዃኑ ምስጢር ዲ
መጽሐፍ ስለ ኢየሱስ ክርስቶስ ካብ ልደቱ ክሳብ ዳግም ምጽአቱ ኣብ ብሉይ ኪዳን ብዝተፈላለየ መንገዲ ኣይተዛረበን እንዲ ጳውሎስ ምስጢር ዝብሎስ ነዚ ድዩ ኣረ በፍጹም ነገሩ ግን ገለገለ ሰባት ዘልዕልዎ ጥቕሲ ኣሎ ምናልባት ዘምስል እዩ ኣብ ሉቃስ ወንጌል ምዕራፍ 9 ሓደ ቃል ኣሎ ሉቃስ ወንጌል ምዕራፍ 9 ካብ ፈቕዲ 44 ጎይታ ኢየሱስ ክርስቶስ ንሐዋርያት ከምዚሉ ነይርዎም ንወዲ ሰብ ኣብ ኢድ ሰብ ኣሕሊፎም ክህብዎ እሞ ንወዲ ሰብ ኣብ ኢድ ሰብ ኣሕሊፎም ክህብዎ እሞ ነዚ ቃል እዚ ኣብ ልብኹም ዕቆርዎ ንሐዋርያት ይዝነግሮም ዘሎ ንሳቶም ግን ነዚ ነገር እዚ ኣይስተውዓልዎን ካብኣቶም ተሰዊሩ ስለ ዝነበረ እውን ኣይተረድኦምን ብዛዕባኡ ክሓትዎ ድማ ፈርሑ መን ሐዋርያት ግን ኣይተረድኦምን ንሳቶም ግን ነዚ ነገር እዚ ኣይስተውዓልዎን ካብኣቶም ተሰዊሩ ስለ ዝነበረ እውን ኣይተረድኦን ብዛዕባኡ ከይሓትዎ ድማ ፈርሑ ንኢየሱስ ክርስቶስ ደጊሞም ንከይሓትዎ ከዓ ፈርሑ ስለምንታይ ካብኣቶም ተሰዊሩ ኣይተረድኦን ጎይታ ኢየሱስ ክርስቶስ ግን ስለሞቱ ይነግሮም ኣሎ ሞቱ ምስጢር ኣይኮነን ስለሞቱ ግን ይነግሮም ኣሎ እንደገና ቀጽልና ሉቃስ ወንጌል ምዕራፍ 18 ካብ ፈቕዲ 31 ሕጁን ተመሳሳሊ ቃል ንረክብ ኢና ከምዚ ይብል ኢየሱስ ነቶም 12 ወሲዱ ድማ እንሆ ናብ ኢየሩሳሌም ድይብ ኣለና እቲ ብዛዕባ ወዲ ሰብ ብነቢያት ዝተጻሕፈ ኩሉ ክፍጸም እዩ እቲ ብዛዕባ ወዲ ሰብ ብነቢያት ዝተጻሕፈ ኩሉ ክፍጸም እዩ ንህዛብ ኣሕሊፎም ክህብዎ ከላግጽሉ ክጸርፍዎ ጡፉን ክብልሉ ገሪፎም ድማ ክቆትልዎ እዮም ብሳልሰይቲ መዓልቲ ክትንስኡ በሎም ሪኢኹም ግልጽ ገይሩ ይነግር ኣሎ ጎይታ ኢየሱስ ክርስቶስ ንሐዋርያት ንሳቶም ግን ካብዚ ሓንቲ እኳ ኣየስተውዓሉን እዚ ዘረባ እዚ ተሰዊርዎም ስለ ዝነበረ ነቲ ዝተዛረቦ ኣየስተባሃልዎን ነበሩ ሪኢኹም ገለገለ ሰባት ነዚ ቃል እዚ ብምውሳድ ናይ ትንሳኤ ናይ ኢየሱስ ክርስቶስ ትንሳኤ ካብ ሐዋርያት ተሰዊሩ ነይሩ ምክንያቱ ንሳቶም ግና ካብዚ ሓንቲ እኳ ኣየስተውዓሉን እዚ ዘረባ እዚ ተሰዊርዎም ስለ ዝነበረ ነቲ ዝተዛረቦ ኣየስተባሃልዎን ነበሩ ኣየስተብሎ ነበሩ ስለ ዝተባሃለ ገለገለ ሰባት ነዚ ቃል እዚ ብምውሳድ ናይ ኢየሱስ ክርስቶስ ሞትን ትንሳኤ ንሐዋርያት ተሰዊርዎም ነይሩ ስለዚ ናይ ኢየሱስ ክርስቶስ ትንሳኤ ንጳውሎስ ይተገለጸሉ ንሐዋርያት ግና ኣይተገለጸሎምን ምስጢር ዝበሃል እዚ መርካል እዚ ተገለጸ ምስጢር የለን ንኽብሉ ዘልዕልዎ ጥቕሲ እዚ ነገሩ ግን ሐዋርያት ኣየስተውዓልዎን ማለት ካብ ሐዋርያት ተሰዊሩ ማለት እቲ እግዚአብሔር ካብ ውሉድ ወለዶ ንዘለዓለም ኣብ ልብ ዓቂርዎ ዝነበረ ምስጢር ካብ ሐዋርያት ወይ ድማ እዚ ምስጢር እዚ እቲ እግዚአብሔር አምላኽ ሰዊርዎ ዝነበረ ምስጢር ማለት ግን ኣይኮነን ንሐዋርያት ብግልጽ ይዝነግሮም ዘሎ ጎይታ ኢየሱስ ክርስቶስ ከም ዝፈንኩም ዝህብዎ ከም ዝተሓዝ ከም ዝስቀል ከም ዝመውት ከም ዝትንስእ ይነግሮም ኣሎ ሐዋርያት ግን ኣየስተውዓሉን ካብኣቶም ተሰዊሩ ነበር ኢላ ንጴጥሮስ እውን ነጊርዎ ኣብ ማቴዎስ 16 ዘለውን ብርግጽ ንወዲ ሰብ ሊቃናት አይሁድ ረበናት أحلفهم زومو كم دسكال أبصال سايمعات كم زتنس مسنقولهم بيتروس نبوي نقولي تاني كروس قلنا لابيلو وقولي تا قبل سباي بهلكا إلو ريهم هاوريات أيستو علنو نا يسوع كريستوس تنسائي مستيراي نبرن باولوس ونكوس لنا يسوع كريستوس تنسائي كزارب كله أبقداماي كورنثوس معرف 15 يزبل سلنا يسوع كريستوس تنسائي كزارب كله حجنا أحواتين تأنز سبق كلكم وانجل كذكركم دل علىه نسلما أتستقبلكم بودم ما أصنعكم تنبرز اللهم من إيو نذا أنز سبق كلكم أصنعكم حسكم أنت اللهم سي بود دحنكم يهم أنت زي كنا أمنتكم كنتيو نذا أنز تقبلكم لبو كرم خلن لعلو خلن غير أما حالف لكم كم تقول بسات مسحفت زبلو كريستوس من أنت حاتيات موته كم تعيدوا كم تقولوا سات مسحفت زبلو كروسوس من تحقيات موته تقبره كم تقولوا سات مسحفت زبلو خا بسالساي معالتي تنسى ريغا سلاموتون سلتنسايون باولوس قدوسات مسحفت كم زبلو نبر اذن ركزلو قدوسات مسحفت كم زبلو موته قدوسات مسحفت كم زبلو دما تقبره تنسى يزبل كزلو مستير ايكونن
ና ኢየሱስ ክርስቶስ ሞትና ትንሣኤ ምስጢር አይነውርም ስለና ኢየሱስ ክርስቶስ ካብ ልደቱ ክሳብ ዳግም ምጽአቱ ምስጢር አይኮነንም ከምት ዝበልና በተረጋጋሚ ኢየሱስ ክርስቶስ ብዝተፈላለየ መንገዲ ነጊርዎሚ እግዚአብሔር ድማ ብዝተፈላለየ መንገዲ አብሉይ ይችላል ነጊርዎሚ ጎይታ ኢየሱስ ክርስቶስ ወን ነጊርዎሚ ስለዚህና ኢየሱስ ክርስቶስ ትንሣኤ ምስጢር አይነበረን ና ሐዋርያት ሁሉ እኮ ዳሐር ክሰደውን ኩሉ ግብረ ሐዋርያት ወአንቱም ሰማዕቱ ለዝንቱ ነገር አይብሉም ኢየሱስ ክርስቶስ ከም ዝመውትና ከም ዝትንስ ወንጌሉ ድማ አመለ ዓለም ከም ዝስብኽ ኣብ ሉቃስ ወንጌል ምዕራፍ 24 ስለዚህ ወአንቱም ሰማዕቱ ለዝንቱ ነገር ንስኻትኩም ናይ ዝነገር ዝመሰኻኽር ኢኹም ሐዋርያትስ ናይ ትንሣኤ መሰኻኽር ኮይኖም ለይኮኑ ሰብኩ ነይሮም ትንሣኤ ምስጢር አይኮነን ብሩኻው ናይ ኢየሱስ ክርስቶስ ትንሣኤ ምስጢር አይነበረን ሐዋርያት ነትስተንሣኤ ኢየሱስ ክርስቶስ የምሰብኩ ነይሮም ጥዩቀ እንከ ያእምሩ ኩሉ ቤተ እስራኤል ከመ እግዚአኒ ወመሲሃኒ ረሰየ እግዚአብሔር ለውት ኢየሱስ ክርስቶስ አንተም ሰቀልክምዎ ነትንስኹም ድሰቀልክሞ ኢየሱስ ክርስቶስ እግዚአብሔር ግን ጎይታን መሲሕን ገሩ ከምዘተንስኦ በዘላ ይፍለጥ ኢሉ ጴጥሮስ ኮይነው ነው ስለዚህ ና ኢየሱስ ክርስቶስ ሞትን ትንሣኤን ምስጢር አይነበረ እንታይ አሉት ምስጢር ዝባሃል ዘሎ ዳ እንታይ ጳውሎስ ሒዝዎ ዝመጸ ምስጢር ዳ እንታይ በጳውሎስ ዝተገልጸ ምስጢር ዳ እንታይ እዚ ኢና ንርኢ ዘለና ናይ ምስጢር ዘመን ዝተባሃለሉ እኮ ነዚ ናይ ምስጢር ዘመን ሓቀይ ቅዱስ ጳውሎስ ሮሜ ከም ዝበልና አንተቦ ነቲ በመሰረት እቲ ካብ ዘላለም ተሰውሩ ዝነበረ ሕጅግና ዝተገልጸ ምስጢር ከምታ አና ሰብከው ኣብ ወንጌል ይዝብሉ እንደገና ኣብ ቀዳማይ ቆሮንቶስ ምዕራፍ 2 ካብ ፈዳ 16 ከም ዝብል ቃል ኣሎ ካብ ፈዳ 6 ይቅርታ አማ አከለውተም በመንፈስ ብሱላት ዝኾኑ ግና ጥበብ ንዛረ ጥበብ ነግሮም ለጠቢባን እቲ ንዛረቡ ግና ጥበብ ዘዓለም ዚኣ ወይ ናይቶም በረስቲ ዝኾኑ ጥበብ ገዛእቲ ዘዓለም ዚኣ አይኮነን ንሕናስ እቲ አምላኽ ቅድም ዘመናት ንኽብርና ዘዳለዎ ሕቡእን ምስጢርን ዝኾነ ጥበብ አምላኽ ኢና ንዛረብ እቲ አምላኽ ቅድም ዘመናት ንኽብርና ዘዳለዎ ሕቡእን ምስጢርን ዝኾነ ጥበብ አምላኽ ኢና ንዛረብ ስለዚህ አምላኽ ንኽብርና ቅድም ዘመናት ዘዳለዎ ግን ከአብ ልቡ ዘዓቆሮ ሕቡእን ምስጢርን ዝተባለ ጥበብ ይዛረብ ጳውሎስ ስለዚህ በጳውሎስ ዝተገለጸ ምስጢር አለ ጳውሎስ ናይ ዘመን እዚ ሐዋርያ ጳውሎስ ናይ አሕዛብ ሐዋርያ ጳውሎስ ዝተዋሃበ ወንጌል አለ እዚ ወንጌል እዚ ድማ ክዋሃበ ሁሉ ምስጢር ተዋሂቢ ዘመን እዚ ናይ ጸጋ ዘመን ስለዝኾነ ናይ ጸጋ ዘመን ዝኾነ ምስጢር ተዋሂቢ እዚ ምስጢር እዚኦም እንታይ እምበር ናይ ኢየሱስ ክርስቶስ ሞትን ትንሣኤን ምስጢር አይነበረን ና ሐዋርያት ተሰውሩዎም አይተገለጸሎምን ማለት ምስጢር ይነር ማለት አይኮነን ምስጢር ዝባሃል እግዚአብሔር በፍጹም አተንፊስዎ ዘይፈልጥ ንማንም ካብ አዳም ጀሚርና ከሳብ ዮሐንስ መጥምቅ ከሳብ ሐዋርያት ከሳብ ጳውሎስ ዝትንስእ ዝነበሩ ሐዋርያት ምንም አተንፊስዎ ዘይፈልጥ ምስጢር ይኑ ጳውሎስ ነጊርዎ ነዚ ምስጢር እዚ ነው አንፈልጥ ዘለና ስለዚህ ናይ ምስጢር ዘመን ናይ ተስፋ ዘመን ከም ዝነበረ ናይ ምስጢር ዘመን ካአሎ ናይ ትንቢት ዘመን ከም ዝነበረ ናይ ምስጢር ዘመን ካአሎ ናይ ሕግ ዘመን ከም ዝነበረ ናይ ጸጋ ዘመን ካአሎ ዘመነ ኩነኔ ከም ዝነበረ ዘመነ ምሕረት ካአሎ ዘመነ ኩነኔ ከም ዝነበረ ዘመነ ሰላም ካአሎ ሕጂ ስለዚህ ምስጢር ክንብል ከለና እንታይ ነው ምስጢር ክንብል ከለና ናይ ኢየሱስ ክርስቶስ ትንሣኤን ሞትን ዘይኮነ በናይ ኢየሱስ ክርስቶስ ትንሣኤን ሞትን ዝተሰርሐ ምስጢር አለ በናይ ኢየሱስ ክርስቶስ ትንሣኤን ሞትን በናይ ኢየሱስ ክርስቶስ ሞትን ትንሣኤን ዝተሰርሐ ምስጢር አለ ብሩኽ ነዚህና ሁሉ ጊዜና መስቀል ነቋመት እንለና ነዚህና ሁሉ ጊዜና ትንሣኤ ንጠምት እንለና ነዚህና ሁሉ ጊዜ አብናይ ክርስቶስ ትንሣኤ ነዚህ በተረጋጋሚ ዝብሎ ቃል አለ ነቲ ክግመት ዘይከአል አብያት ኃይሉ እንት ክትፈልጡ ጽልለኹ ዝበለ እዚ ምስጢር እዚ ምስጢር ኣብ መስቀል ዝተሰርሐ ደሎ
مسكير أبنا كريستوس موتن تنسائن زتسرح مستير الله سلازي نزم مستير زينا نحنا مستير نقولن بر نا إيسوس كريستوس موتن تنسائن مستير أي نقولنا سلامتاي مصحف أيبولنيا أقاليلنا هاي مسلكا مصحف زولنا لنا نباولوس ግን ብርግጽ ዝተገለጹሉ ምስጢር አሉ እዞም ምስጢር ዚኦም ኣብዚ መጽ ቪዲዮ ክሪኦም ክንፈተይና ስለዚህ ዘለና ዘመን ናይ ምስጢር ዘመን እያ ምስጢር ዝተገለጸሉ ናይ እግዚአብሔር ዝተገለጸሉ ምስጢር ነዚ ምስጢር ዝፈልጥና በዚ ምስጢር እናተመሰጥና ክንነብር እግዚአብሔር አምላክ ይደል ስለዘሎ ናይ ዘመንና ወንጌል ክንፈልጥ ይግባና ናይ ጸጋ ወንጌል ጸጋን ሰላምና ይጎይታና ኢየሱስ ክርስቶስ ምስ መንፈስኩም ይሁን ሰላም